ፍቕሪ ሃገር ዝስምዖ ዜጋ፣ ኣደ መሬት ክርህዋ ብኣጋ፣ ትላቦላ ክትወጽእ ካብ መከራ፣ ካብ ዓንኬል ታኼላ። ፍቕሪ ሃገር ዝስምዖ ዜጋ፣ ኣደ መሬት ክርህዋ ብኣጋ፣ ትላቦላ ክትወጽእ ካብ መከራ፣ ካብ ዓንኬል ታኼላ። መበቆለኺ ዓንዲ ህላዌይ፣ ፈልፋሊ ሽሻይ፣ ምንጪ ትሕዝቶይ፣ ጸዋሪት መዓት፣ ናደናይ ጽንዓት፣ ናደናይ ጽንዓት። ደርማስ ብታህዲድ፣ ንኡስ ብሜላ፣ ተበዝሐ ውጥን ናይ ውራ ውራ፣ ብልሒ ደቅኺ ማዕጾ ናትኪ፣ ማዕጾ ናትኪ። ሕድሪ ኣለኒ ከይጠልም ንዓኺ፣ ጻዕርን ብልሕን ክፍጽም ድሌትኪ፣ ተዓጻጺፈ ጉዕዞይ ክናጽፊፈ ታሪኽ ክጽሕፍ። ማንጸፍ ከንብር ሰረት መጻኢ፣ ኣእምሮይ ሓይለይ ኩሉ ንዓኺ፣ ፍትሒ ክዓትር ህዝበይ ክሕበር ኪዳን ክኣስር። ቁልፈይ ኣትሪረ ሓቂ ዓቲረ፣ ኣብ ዝሕል ውዑይ ቃልሰይ ተኲረ፣ ምስ ሙሉእ ክብረይ ነደ መሬተይ ክሳብ ዕላማይ። ሰላም ንዓኻትኩምን ንዓኻትክንን ይኹን ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ንሎሚ ልዕሊ 600,000 መንእሰያት ጭፍራ ወያነ ሃሊቖም ብዝብል ኣርእስቲ ዘዳለናልኩም ትሕዝቶ ኢና ከነቕርበልኩም። ምክትታልኩም እናዓደምና፣ ነዚ ትሕዝቶና እዚ ናብ ካልኦት ኤርትራውያንን ግዱሳት ወገናትን ንኽባጻሕ፣ ከምኡውን ንስራሕና ኣዝዩ ሓጋዚ ብምዃኑን፣ ብወገንኩም ብዓቢኡ ሳብስክራይብ ክትገብርዎ፣ ሳብስክራይብ ዝገበርኩም ድማ ላይክን ሸርን ብምግባር ናብ ኩሉ ከም ዝበጽሕ ክትገብሩን ንስራሕና ክትሕግዙናን ንላበወኩም። ሕጂ ናብቲ ንሎሚ ዘዳለናዮ ትሕዝቶ ንሰግር ኣለና። ሕድሪ ኣለኒ ከይጠልም ንዓኺ፣ ጻዕርን ብልሕን ክፍጽም ድሌትኪ፣ ተዓጻጺፈ ጉዕዞይ ክናጽፊፈ ታሪኽ ክጽሕፍ። ማንጸፍ ከንብር ሰረት መጻኢ፣ ኣእምሮይ ሓይለይ ኩሉ ንዓኺ፣ ፍትሒ ክዓትር ህዝበይ ክሕበር ኪዳን ክኣስር። ቁልፈይ ኣትሪረ ሓቂ ዓቲረ፣ ኣብ ዝሕል ውዑይ ቃልሰይ ተኲረ፣ ምስ ሙሉእ ክብረይ ነደ መሬተይ ክሳብ ዕላማይ። ፍቕሪ ሃገር ዝስምዖ ዜጋ፣ ኣደ መሬት ክርህዋ ብኣጋ፣ ትላቦላ ክትወጽእ ካብ መከራ፣ ካብ ዓንኬል ዳንኬላ። ኩሉ ዝሕልን ንሕሰብ ናትኪ፣ ነዊሕ ትልምና ንምንቀኛኺ፣ ብልዑል ሓቦ ክንሕልወኪ ናብ ዓዶና። ኩሉ ዝሕልን ንሕሰብ ናትኪ፣ ነዊሕ ትልምና ንምንቀኛኺ፣ ብልዑል ሓቦ ክንሕልወኪ ናብ መሬት ዓዶና። ጭፍራ ወያነ ድሕሪ ፍሽለት ናይ ሕዳር 2020 ዓመተ ምህረት እኩይ ቃጻዊ መጥቃዕትን ናይ ሰነ 2021 ካልኣይ ቀቢጻዊ ዕንደራን ኣብ ህዝቢ ትግራይ ብዝወረደ ከቢድ መቕዘፍትን ዕንወትን ሰኪሑ ክውንነት ጎሲሙ ስዕረቱ ክቕበልን ካልእ መዋጽኦ ክርዕምን ልቦና እዩ ነይሩ ኣብ እዋኑ። የግዳስ ወያነን ኣሸቀልቱን ረብሕኦም እምበር ህልቂትን ስቓይን ህዝቢ ዝዓጦም ኣይኮኑን። ዘይስንኻ ሑጻ ቆርጥመሉ እዩ እቲ ጉዳይ። ጭፍራ ወያነን ሓብሓብቱን ደም ቆልዑን መንእሰያትን ደመ ከልቢ ገይሮም ህድግለነ ዝኣበሳነ ኸማን ኣይበሉን። ከም ህሩፍ ቁማርተኛ ኮንደኾን ዕድል እንተበንቆሩ ወፍሪ ህልቂት ሰሊሶም። ለኣኽቲ ወያነ ነቲ መንግስቲ ኢትዮጵያ ንስለ ሰብኣውነት ዝወሰኖ በይናዊ ምቁራጽ ተኹስን ንልቦና ኢሉ ዝፈቐዶ ናይ ጽሞና ግዜን ከም ጽቡቕ ዕድል መዝሚዞም ብምስምስ ረድኤትን ሰብኣዊ መሰልን ኣብ ትግራይ ንውግእ ዝኸውን ዝኣክል ስንቅን ነዳድን ብምድላብ ብስውር በረራታት ዕጥቅን ተተኳስን ብምስናቕ ወተሃደራዊ ዓቕሚ ወያነ ከም ሻሙ ብምጥንኻር ቁጠባውን ጸጥታውን ሽግራት ኢትዮጵያ ብምምዝማዝ ንመንግስቲ ኢትዮጵያ ብእማመ እገዳ እናፈራራሕካ በቲ ሓደ ወገን ድማ ብሓገዝ እናወናወንካ ናብ መጻወድያ ክለዝብ ከቢድ ጸቕጢ ብምፍጣር መጋበርያ ትካላት ተጣበቕቲ መሰል ኣዋፊርካ ንኤርትራ እውን ብጠቃኒ ክስን ሲጥንናን ርትዕን ምኽንያትን ብዘይብሉ እገዳ ኣሰናቢትካ ብምቕፋድ እንተቖደወ ወያነ ዳግማይ ትንፋስ ዝሰኹዓሉ ፖለቲካዊ ሃዋሁ ንምውዳድ እንተዘይቀደወ ኸኣ ንናይ መወዳእታን ወሳንን ዝበልዎ ቁማር ተኣንጎት ተሸባሸብ ክብሉ ምጽንሖም ካብ ማንም ስውር ኣይነበረን። ሕሉፍ ሓሊፎም ክሊ ኣየር ኢትዮጵያ ብምጥሓስ ብነፈርቲ ንወያነ ኣጽዋር ከሐንግጥዎ እዮም ጸኒሖም። እዞም ሃገራት ምዕራብ ከምዚ ሕጂ ብጥሙር ሓይልታት ኢትዮጵያን ሓይሊ ኣየራቱን ጃንዳ ወያነ ከይተጨፍጨፈን ከይተሃመኾን እንከሎ ክሳብ ዓንቀሩ ብረት ብግዳም ክኣትዎ ከም ዝጸንሐ ናይ ኣደባባይ ምስጢር እዩ። ክሳብ እታ ሓንቲ ካብተን ቡምባን ኣጽዋራትን ዝጓርታ ዝነበራ ነፈርቲ ኣሸቀልቲ ወያነ ብሓይሊ ኣየር ኢትዮጵያ እተዓኑ ድማ ብጉልባብ ረድኤት ይኹን ብጉልባብ መድሃኒት ንጭፍራ ወያነ ዘድሊ ስንቅን ኣጽዋርን መሰዕጠቐኦ ንሳልሳይ ዕንደርኡ ክብገስ ቾቤን ኢለንኦ። እዚ ከልቢ ዝኾነ ጃንዳ ወያነ ግን ርእሲ ስለ ዘይተዓደሎ ንምኽርን ትእዛዝን ኣሸቀልቱ ከተግብር ከየመዛዘነ ሳልሳይ ዕንደራ ወራሩ ኣብ ልዕሊ ህዝብታት ኢትዮጵያን ኤርትራን ብሰፊሑ ኣበጊሱ። ከምቲ ከልብስ ኣብ ትሕቲኡ ዘሎ ስጋ እምበር ኣብ ልዕሊኡ ዘሎ ሓኽሊ ኣይጥምትን ዝተባህለ ድማ ህሩፍ ዘመዛዝን ኣእምሮ ዘይብሉ ጃንዳ ማለሊት ምስ ተሃዲዱን ፈኸርኡን መንእሰያት ትግራይ ከም ጥጥቖ እናጠጠቐ ሆና በለ ወራራቱ ከካይድ ጀሚሩ። ሽዑ እቲ ልዝብ ሰላም ዝበሃል ናብ ጓሓፍ እዩ ደርቢዎ ነይሩ። ኣዲስ ኣበባ ብምእታው ናይ ቀደም ብዓመጽ ዘካይዶ ዝነበረ ስልጣኑ ክሕዝ እዩ ተራእይዎ። ጎኒ ጎኒ ኸኣ ንመንግስቲ ኤርትራ ብምድርዓም ጎብለል ከዳም ናይ ቀርኒ ኣፍሪቃ ክኸውንን ብገንዘብ ክዝቕብብን ስለ ዝሓለመ ብሃውሪ መንእሰያትን ሽማግለታትን ትግራይ ብማዕበል ኣብ ርእሲ ማዕበል እናእተወ እንዳማቱ መሬት ክጎብጥ እዩ ጀሚሩ። እዚ ግን ኣይ ሳልስቲ ኣይ ራብዕቲ ናብ ኣውያት ደኣ ተቐየረ። ንኽልተ ዋርሕን ፈረቓን ብኸምኡ ኣማኢት ኣሽሓት መንእሰያት ትግራይ ናብ ዓውደ ኲናት እናጠጠቐን ከም ቀሸም ናብ ሓዊ እናእተወን ህርፋን ስልጣኑ ከማሙቕ ዝተራእዮ ብርዒን እዩ። ንመንእሰያት ትግራይ ብዓዋናትን ቅዲ ኲናት ዘይፈልጡን ተልሜደን መራሕቱ ገይሩ ንትግራዋይ ዘይወድቀላ ኣይትግራዋይን እዩ። ፈሪሑ ንዝምለስ ትግራዋይ ቅተልዎ ብጥይት እናበለ ነቲ ኲናት ቀጺልዎ። ሓደ ካብቶም በሃልቲ ናይዝን ኣብ ዓውደ ኲናት እንከሎ ድምጹ ዝተቐርጸን ኣዛዝየ በሃላይ ትግራዋይ ዝበሎ ካብቲ ብዙሕ ሓደ ከም ምስክር ተባሂሉ ፍቖዶ ማሕበራዊ ሚድያታት ዝተዘርግሐን ውግእ በርቲዕዎም ካብ ምንዳድ መጥቃዕቲ ናይ ድሮንን መጥቃዕቲ ሰራዊት ኢትዮጵያን ክሃድሙ ዝፈተኑን ካብ እምባ ብህድማ ዝወርዱ ንዝነበሩን ዓሳክር ጭፍራ ወያነ ነቶም ኣብ ትሕቲኡ ዘለዉ መራሕቲ ሓይልታትን ጋንታታትን ንባዕሉ እቲ ኣዛዚ ኣብ በዓቲ ተሓቢኡ ቅተልዎም እናበለ ነቶም ዓሳክር ጭፍራ ወያነ ከም ዝቕተሉ ዝገበረስ ዓቢ መርኣያ ናይቲ ጭፍራ ወያነን ኣዘዝቱን ንመንእሰያት ትግራይ ብዕሽነትን ብድንቁርናን ኣብ ዓውደ ኲናት ከም ዘጽነትዎም ዘርኢ ጭቡጥ ኣብነት እዩ። ከምዚ እናበሉ ቅዲ ኲናትን ውትህድርናን ዘይፈልጡ መራሕቲ ኲናት ጭፍራ ወያነ ሓሻኻ መሳኪን መንእሰያት ትግራይ ናብ ሓዊ እናጠበስካ መንበርካን ስልጣንካን ከተጣጥሕሲ እንታይ ይበሃል? ከምዚ ገይሩ ጭፍራ ወያነ ኣማኢት ኣሽሓት መንእሰያትን ሽማግለታትን ትግራይ ናብ ኲናት ደቕዲቑ ዳርጋ ኣጽኒትዎም ኣሎ። በቲ ድሑር ናይ ማዕበል ዝብሎ ናይ ጥንቲ ናይ ሰብ ጭማራን ዋልታን ቅዲ ኲናት ኣብ ሓዊ ዝጠበሶም ተጋሩ ቆጺርካ ዝውዳእ ኣይኮነን። መሬት ትግራይን ከባቢኡን ብደም ዕሱባት ጭፍራታቱ ኣጨቂዋ ኣሎ እዚ ጃንዳ ማለሊት። ጽባሕ ንግሆ እምበርዶ ደቂ ተባዕትዮ ኣብ ትግራይ ክህልዉ እዮም ዘየብል ኣይኮነን። እዚ ጭፍራ ንመንእሰያት ደቂ ኣንስትዮ ትግራይ እውን ፍጹም ኣይነሓፈንን። ኣሰር እቶም ዝጠፍኡ መንእሰያት ተጋሩ ኣስዒብወን ኣሎ። እዚ ኩሉስ ኣብ ምንቲ ምንታይ? ንስልጣንን ዕብዳንን ጭፍራ ወያነን ኣሸቀልቶምን ተባሂሉስ ልዕሊ ፍርቂ ሚልዮን ዝገማግም መንእሰይ ትግራይ ናብ ኲናት ከም ጥጥቖ ክጥጠቕ ኣይግድን። ከምቲ ዝበሃል ዘሎን መራሒ ናይጄርያ ነበርን ፍሉይ ልኡኽ ኣብ ዘተ ሰላም መንግስቲ ኢትዮጵያን ጭፍራ ወያነን ዝኾነ ኦሊሰጎን ኦቦሳንጆ እውን ብቁጡብ መገዲ ዝተዛረቦን ኣብዚ ዝሓለፈ ሰለስተ ዕንደራታት ጭፍራ ወያነ ልዕሊ 600,000 መንእሰያት ትግራይ ኣብ ኲናት ሃሊቖም ኣለዉ ኢሉ ነይሩ። ገለ ምንጭታት ድማ እዚ ቁጽሪ እዚ ክሳብ 800,000 መንእሰያት ጭፍራ ወያነ ከም ዝሃለቑ ብርእሰ ተኣማንነት ዝዛረቡ ኣለዉ። ባዕሉ እቲ ጭፍራ ብዝወልዖ ኲናት ከኣ ጎኒ ጎኒ እዚ ኲናት ኣማኢት ኣሽሓት ካልኦት ትግራዎት እውን ብዝተፈላለየ ምኽንያት ሃሊቖም ኣለዉ። ብውሕዱ ጭፍራ ወያነ ብጽጋቡ ብዝወልዖ ኲናት ካብ 1 ሚልዮን ዘይውሕዱ መንእሰያትን ካልኦት ተጋሩን ሃሊቖም ከም ዘለዉ ክዝረብ ጀሚሩ ኣሎ። እዚ ኩሉ ሃልክን ሸርሕንሲ መወዳእቱ እንታይ ፈየደ? ኣዲስ ኣበባ ዝሓለመ ወፍሪ ሳልሳይ ህልቂት ኣበይ በጽሐ? ዝያዳ መሰክሕ መቕዘፍቲ፣ ዘሕንኽ ስዕረት ድማ፣ ዝኸፍአ ቁዘማ፣ ምሕርቃም ኣስናንን ህልቂት ተጋሩን እዩ ስዒቡ። ዕብዳን ክሳብ መግነዝ ዝበሃልሲ ከምዚ ዝበለ እዩ። ሕጂ እቲ ልዕሊ 600,000 ዝኸውን ዝጠፍአ መንእሰይ ትግራይሲ ኣብ ምንቲ ምንታይ ወደቐ እዩ ክበሃል? ቀደምሲ ጭፍራ ወያነ ኣብ እዋን ብረታዊ ቃልሱ ስለ ዝተዓወተ፣ ነቶም ስድራ ስዉኣት ተጋሩ፣ እቶም ዘይመጹ ስዉኣት ስለ ዝኾኑ ከም እተሰውኡ ውሰድዎ ብምባል ብዘይ ወግዒ ከይሓነኸ ንምስኪን ትግራዋይ ወላዲ ኣርዲእዎ ነበረ። ሕጂኸ ነዚ ልዕሊ 600,000 ብጃንዳ ወያነ ዝተጠጠቐ ትግራዋይ መንእሰይ ዋላ እውን ከም ትቕድም መን እዩ ክርድኣሉ? እቲ ምእንቲ ጭፍራን ኣሸቀልቱን ህይወት ዝኸፈለን ዝተጠጠቐን ትግራዋይከ ዋላ ከምታ ናይ ቅድም እውን ተሰዊኡ እትብል ቃል ክረኽባ ዘይሕሰብ እዩ። ድሮ እውን ገለ ኣብቲ ዝሰፍሐ ሰራዊት ፌደራል ተቖጻጺርዎ ዘሎ መሬት ክልል ትግራይ ዝነብር ትግራዋይ፣ ገሊኡ ሰለስተ ካብ ደቁ፣ ገለ ኣርባዕተን ልዕሊኡን ካብ ደቁ ኣብቲ ኲናት ከም ዝጠፍኡ ብሓዘን ክቑዝሙ ጀሚሮም ኣለዉ። እዝስ እንታይ ኣምጽኦ? ንዕንደራን ሕልምን ክትብልሲ ሚልዮን ዝበጽሕ ህዝቢ ትግራይ ክጠፍእ? መልሲ ናይቶም ተሪፎም ዘለዉ መራሕቲ ጭፍራ ወያነ እንታይ እዩ ክኸውን? ህዝቢ ትግራይ ብኢዱ ክሰሃሎም ምዃኑ ዘጠራጥር ኣይኮነን። እንተ እቲ ሕልምን ተግባራትን ጭፍራ ወያነ ግን ኣብ ሓመድ ስለ ዝተደብየ ህዝቢ ቀርኒ ኣፍሪቃ እፎይታ ረኺቡ ኣሎ። ክቡራትን ክቡራንን ተኸታተልቲ ኤሪትርያን ሚድያ ኔት ኣስመራ፣ ናይ ሎሚ ትሕዝቶና ኣብዚ ተፈጺሙ ኣሎ። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሳብስክራይብ፣ ሼርን ላይክን ምግባር ንስራሕና ሓጋዚ ስለ ዝኾነ ኣይትዘንግዑ። ሰሰናዩ በብዘለናዮ ንኹላትና ኤርትራውያን። ዓወት ንሓፋሽ። ፍቕሪ ሃገር ዝስምዖ ዜጋ፣ ኣደ መሬት ክርህዋ ብኣጋ፣ ትላቦላ ክትወጽእ ካብ መከራ፣ ካብ ዓንኬል ታኼላ። ፍቕሪ ሃገር ዝስምዖ ዜጋ፣ ኣደ መሬት ክርህዋ ብኣጋ፣ ትላቦላ ክትወጽእ ካብ መከራ፣ ካብ ዓንኬል ታኼላ። መበቆለኺ ዓንዲ ህላዌይ፣ ፈልፋሊ ሽሻይ፣ ምንጪ ትሕዝቶይ፣ ጸዋሪት መዓት፣ ናደናይ ጽንዓት፣ ናደናይ ጽንዓት። ደርማስ ብታህዲድ ንኡስ ብሜላ፣ ተበዝሐ ውጥን ናይ ውራ ውራ፣ ብልሒ ደቅኺ መዋጽኦ ናትኪ፣ መዋጽኦ ናትኪ። ሕድሪ ኣለኒ ከይጠልም ንዓኺ፣ ጻዕርን ብልሕን ክፍጽም ድሌትኪ፣ ተዓጻጺፈ ጉዕዞይ ክናጽፊፈ ታሪኽ ክጽሕፍ። ማንጸፍ ከንብር ሰረት መጻኢ፣ ኣእምሮይ ሓይለይ ኩሉ ንዓኺ፣ ፍትሒ ክዓትር ህዝበይ ክሕበር ኪዳን ክኣስር። ቁልፈይ ኣትሪረ ሓቂ ዓቲረ፣ ኣብ ዝሕል ውዑይ ቃልሰይ ተኲረ፣ ምስ ሙሉእ ክብረይ ነደ መሬተይ ክሳብ ዕላማይ። ፍቕሪ ሃገር ዝስምዖ ዜጋ፣ ኣደ መሬት ክርህዋ ብኣጋ፣ ትላቦላ ክትወጽእ ካብ መከራ፣ ካብ ዓንኬል ታኼላ። ኩሉ ዝሕልን ንሕሰብ ናትኪ፣ ነዊሕ ትልምና ንምንቀኛኺ፣ ብልዑል ሓቦ ክንሕልወኪ ኢና።